Numerous external actors are providing a tremendous and increasing amount of military support to both warring parties. This Council should take steps to curtail such fueling of the conflict, especially as external support also risks drawing more regional actors and neighbors deeper into Sudan's conflict. Specifically, we can expand the Council's capabilities and ensure both the 1591 arms embargo and the sanctions regime reflect the realities of the conflict today. كم تريوا زلهم أمريكا كم وترو كاب حدا كوينات كاب حدا نجار كاب حدا بحدا كوينات أب حدا بوت أبزر لشجر راح تعقب هجرة يكونت أمريكا كنا منتاج شجر الله بتعدي كنا منتاج شجر وريد ولا تزبيزة قد سما يكون ستيل نربحهم تراي مليسهم كقاص ولا زخولية هي وابن ندمة أمريكا سبيشال انفوي ويون سينيور ادفايزر ناي أفريقيا ناي هجرات عربين زبلوا مسات بلوس أب سكيورتي كونسل أب سودان زلوا كونتات زي تعدنا إيدنا يدقات أو الناس اللي زلوا نخلط يوم حيلتها تبتكوينا زلوا كبيد الجدا ناي أسوار كشمت أسوار كي جزون زخون يخون وتهدروا عامن خير خبون أسوار خنقبر لهم كن كل علنا يجبل زلوا الجي نزي فلت ننجرات بقرب زي كاتلهم تاك مسألة خلي أمريكا تبكي لا تقول دللا كوينا تتوكل تقينو بخلتي وجن نزجبر زلوا دقفات انت بتف كايو ساعتهم بينهم تواجيهم أقعد صلي كل يوم تتوقع قبل خليه كيف إيلو كحسب خلي نبحمات يلزجبر يزي but all we know أمريكا نمنجس السودان نسراوي السودان دل لجرات قاع صريا نحوت نتحمتي وكان دعم صريا جن أي تقاع صرانيا because again إذا كله كينات زجبر زلوا بخميات ولا تصوير sophisticated network ناي شفاتو أما بيلا خمسة لا إمارات من يوم بكل وجنات كملوا خلون بقى بيلهم يوم حدا أنت حدا منجسنا يتهجر زوكلي سراويتنا يتهجر زوكلي سلزي حنت هجر بانديران بانكن زلوا نحرو قينا كابزو خونة هجر كتجزن كشمت انتخلها حاد عتق وجله شفتا مخانز فلتالو بجنوسايد زخصص حجونكم خمسة في تمزر لز فلات جن من يحق زلوا نعي كزارب زقبونيرو however ذا أمريكا تقتل زلا نا إمارات الجندان ديو جي أبزي أكتر داكم زلوا أبزي كبابينا حدا كابتي أبز أقام قتي من نازلو ناي أمريكا زي صريا إيديو أبقليو جوبو مخاط أبقليو دما دايما ديل كنجرات مبلشة مالتي أبقدانا السودان دايما ديلا نجرنا مبلشة ويعطي قازل دعم سريع سعر سلزلو نخي سعر أبي قدانا خططات تعطيها أب سكيورتي كونسل مسيازلا نحسوتنا أمريكا ويكان شفتنا أمريكا UN بدفرت جيروز مال سلان طريقة بوغير كان كسجرت خريقة because I think it's سب سلشوي بزنا يحسوتن دراماتاتن. I usually end these briefings with three asks: uphold international humanitarian law, fund the response, help end the conflict. But today I won't, because this council has heard those asks again and again. Instead, the ask is that we do not have another meeting where the council simply describes the problem. Sudan does not suffer from a lack of analysis. It suffers from a lack of action. The people of Sudan need food, water, and medicine. Yet the world sends drones, weapons, and mercenaries. كم تري ورد لهم أمين كبيد زربان ديو نايت ولد في البرنامج دي ولا نايقل كفال جفرنا UN زرب زلو نزو كينات طونا بلو نعبد جاهم قال نبر قال الكام زراب ترقم يبلو مخنياتو أب سودان زلو كنتات مصنعتي ويون أناليسيس زلي يكون نيلو رجس أنيا كوينا نفولت أنا جرس أجمي سجمت موسى زلي أكندي خلنا رتيتن مدهانيتن سودان مسدات دروناتي دي سدد الليل نزو كنتات زدما تطو كتب العالم أبيدايو because many جبرولو صبوا غيرنا نفلتنا أبزيات شفافينا نقرب سلزلنا مري many جبرو زلو كبايز زلو تجمع بقليل تطو كتب للتخل من قد الليل جن نعوخ جبر زلية لين رأي كونه يتزعم نخيف اللت كال دراماتات نخجبر زبوايا زلو سرعتنا عند دونالد ترامب clearly أقول إمارات كوين لابس كودايزي خالو كله بجيبسو دو بجين أفريدو جلز بعض كل تواصي أقول داينا السودان أمريكا بنا إمارات بوليس وسيدا نتناقر كشان أخريات في التندلا سلازي حزب السودان سراوي السودان مكس السودان أبز كودايزي
بالليلو نخيس قال سراي زلو كال من قدي اي رأي كان of course قران ود قرا كبرتعيو اسلام مسلم برادر هود ولا قالو دبل زرباتات كنا وحو وقفتني ما بقى بحري مسيران ركب الله زبل صقمات كمسو يم حوت خمس غيرهم صريحلهم ون يسترنا نبي يرترا صقعوا وقفتنيهم وانا يرترا تاون كو تخكلنيا مرقص سودان زلوايا ስለዚህ ኤርትራ ከም ዝትገብር ኣላ ገለገለ ክመጽእ ኽእል እዩ ምስ ኤርትራ ዝምድና ናቶም ኣብዚኣ ጽቡቅ ጌር ክዛረበኩም ኣሜሪካ ምስ ኤርትራ ዝምድና ትደልላ እቲ ዝደልይዎ ዘሎ ምስ ኤርትራ እንተደይ ሰለይትዎ ንኤርትራ ብናይ ሱዳን ኣላጊቦም ፀገም ከምፁ ከም ዝኽእሉ ርግፀኛታት ክንከውን ንኽእል ኢና this is all they want ድሮት ናይ እስራኤል ሳይድ በዓል ሞሳድ ቀጻሊ ኤርትራ ምስቶም እስላሚስትስ ርክብ ኣለዋ ዝብል ኣብ ሱዳን ንገለ ክፋል ናይቶም እስላሚስትስ ኣሰልጢናቶም እያ ተሰልጥኖም እያ ርክብ ኣለዋ ዝብል ፅሑፍ ኣውፅኦም ቀኒዮም ለንቀነ ካልኦት ድማ በዓል እቲ መሓርዲ ዋላ ሸሓኒ ዝብልዎ ሓደ ኣብ እስራኤል ዝቕመጥ መዓልታዊ ኣፀረ ኤርትራ እዩ ዝፅሕፍ ምክንያቱ ካብኣቶም በቲ ናይ እስራኤል በቲ ናይ ሞሳድ ፋንድድ እዩ ብርግፅ ምሳቶም ኮኔክሽን ኣለዎ ናይ እስራኤል ኣጀንዳ ጥራይ ንቕድሚት ደምፅእ ኢትዮጵያ ባሕሪ የድልያ እዩ ዝብል እዩ ከለመለስ ዝኩሉ ንፈልጦ እዩ ስለዚ ኩነታት ናይ ኤርትራ ምስ ናይ ሱዳን ኣላጊብካ ናብ ምስ ናይ ሑት ኣላጊብካ ናብ ፀገም ንክትወዞ ዝግበር ዘሎ ብዙ እዩ ተፅቡቅ ነገር ሑት ተዓዊቱ ክወፅ እዩ ንሑት ምክሳስ ትርጉም ክህልዎ ኣይኮነን ኢራን ተዓዊቱ ኣሎ ሱዳን ድማ ሰራዊት ሱዳን ድማ ገጢሙ ነዚ ጉዳይ ክውድእ ኣሎ ናይ መወዳእታ ገመድ ኣበያ ትምለስ ኣብ 4 ኪሎ ኣብይ ኣሕመድ እዩ እዚ እቲ ዝለዓበየ ኣጀንዳ ኮይኑ ዘሎ ኣብዚ 4 ኪሎ እዩ and America is showing us ናበይ ገፃ ክትከይድ ከም ትደሊ ዘላ ኣብዚ ጉዳይ እዚ ኣብዳ ስለዚ ተኣማመኖም ውፅኢት ንኸምፅእ እምበር ናበይ ገፆም ክወጥቆ ይደልዩ ከም ዘለዎ ኣብዚ ከባቢ እውን ይረአየና ኣሎ ስለዚ ብኩሉ መንገዲ ዝመፁ ዘሎ ነገር ናብ ሓደ ፅቡቅ መደብ ንምንታይ ይመፅ ኣሎ ናው ክልተ ኣገደስ ነገራት ክበኩም እየ ግብፅን ኣሜሪካን ግብፅን ኢትዮጵያን ኣሜሪካን ኣሜሪካ ግብፂ ዶ ኢትዮጵያ ክልቲኦም ነናቶም ጌምስ ክፃወቱ ይፍትኑ ኣለዉ ናይ መን ጌም ይክፅር I don't know now let's go to Egypt ኣመንጎ መሳት ፕሎስን ዶክተር ባድር ኣብደላትን ናይ ቴሌፎን ርክብ ከም ዝተካየደ እዩ ዝንገር ዘሎ so coordination de-escalation in Sudan Libya and Horn of Africa ዝብል ማለት እዩ ነዊሕ ቴሌፎን ኮል ከም ዝገበሩን ከም ዝተዘራረቡን ይነግሩ ኣለዉ እንታይ እዩ እቲ ስምምዕ ብዙሕ ነገር እዩ ዋላ ኩላቶም ፖስት ገይሮም ነይሮም ገለ ካብቲ ፅማቅ ክንበኩም give me a second I will always try to basic summary capture ክንገብር ኢና ንፍትን ኣብ ጉዳይ ናይ ሱዳን እንታይ ተባሂሎም sovereignty Egypt firmly supports Sudan's unity and rejects parallel entities challenging the RSF's legitimacy ስለዚ ግብፂ ወላ እኳ ዘተኣማምኑ እንተደይ ኮኑ ኣብ ግብፂ ኣብ ጉዳይ ናይ ሱዳን ግብፂ ኩሉ ግዜ ክልተ ጌም ከም ዘለዋ እዩ ዝፍለጥ የስ ሱዳን ሉላዊት ሃገር ክትከውን ይደልዮም ግን ዝተዳኸመ መንግስቲ ክኸውን እዮም ዝደልዮም ዝብሉ ምክንያቱ እቲ ኒል ብሙሉእ ብሱዳን ገይሩ እዩ ዝሓልፍ ኢትዮጵያ እኳ ፀገም ትኾነት ሱዳን እውን ፀገም ክትከውን ትኽእል እያ ዝብል እምነት ኣለዎ ስለዚ ንሱዳን ኣንደር ዴር ኮንትሮል ክትከውን እዮም ዝደልይዋ ንሱ ንግዘፍ ሕጂ ኣብ ጉዳይ ናይ ሱዳን ትክክለኛ መርገፂ ሒዞም እንተዝኸዱ ነይሮም ግብፂ ኩላት እዮም ነይሮም ትክክለኛ መርገፂ የብሎም ምክንያት ድማ ኢማራት ትዝውሮ መንግስቲ እውን ስለዝኾነ ኣብ ግብፂ ዘሎ ወይ እውን ተደይ ዘወረቶ ኣንፃር ኢማራት ተሪር መርገፂ ክወስድ ዝኽእል ኣይኮነን this is why ናይ ግብፂ ሓገዝ ኩሉ ግዜ መንጎ ዝኾነ ንሰራዊት ሱዳን this is why መንግስቲ ሱዳን ተደጋጋሚ ንመንግስቲ ኤርትራ ዘመስግን ወይ እውን ንቱርኩ ዘመስግን ሳቶም እዮም ሓደ ዓይነት ዝኾነ መንገዲ ዝኽተሉ ዘለዉ ዝብል እምነት ኣሎ ስዑድያ እውን እንተቲ ናይ ግብፂ ብዙሕ ርክባት እዩ ዘሎ ፍርቂ ውፅኢት ድማ እዩ ዘምፅእ እሱ ንግደፍ ሕጂ aid stress the need for safe sustainable humanitarian access እጂ ነቲ ዳዕመ መሰረት መንግስቲ ክኸውን ሃገር ክኸውን ኣይንቕበሎና ሓደ መንግስትን ሓደ ሰራዊትን ደሎ ሱዳን እሱ ድማ ሰራዊት ሱዳን ይብለው እዚ ዳይሬክትሊ ኣንፃር ናይቲ ኢማራት ዘለዎ መርገፂ ኣሜሪካ መንጎ ትፃወተሉ ዘላይ politics pushing for Sudanese led political process to restore stability ሕጂ ታሳሲ ጥረዩ ኣብ ፖለቲካ ብሱዳናውያን ዝተመርሐ ፖለቲካ ፕሮሰስ ክህሉ ኣለዎ ይብሉ ኣሎ እዛ ዘረባ እዚኣ ኩሉ ግዜ ሓደገኛ ነቲ መንግስቲ ኣብ ሱዳን ዘሎ ነቲ ሰራዊት ኣብ ሱዳን ዘሎ ኣጎኒኻ ንዑ ገዲፍካ በህዝቢ ሱዳን ዝመፀ ፖለቲካ ተባሂሉ ኣብ ኣዲስ ኣበባ ዝቕመጥ ሓደ ኣሎ ሲቪካዊ መንግስቲ ዶ ወላ ሲቪክ ሶሳይቲ ዶ ገለ ድብልዎም ኣለዉ ኩላቶም ደሞዞም ካብ ካልእ ዝመፆም እዚኦም ሰባት እዚኣቶም ኩሉ ግዜ ከምዚ ስርዓት መንግስቲ ንክቕበሉ ተዳልዮም ዝበልዑ ሃንጎ ኢሎም ፅበዩ ዘለዎም ስልጣን ክዋሃቦም ከምዚኦም ናይ ኤርትራ በላዕቲ ውዳቕ ኣብ ኣዲስ ኣበባ ከይዶም ገለ ተረፍ ናይ ስልጣን ተተረኸበ ከልምፁ ኢሎም ከይዶም ዘለዉ ብዛዕባኦም ክዛረበ ይፅንሕ ኢለ ብዛዕባ ቀርኒ ኣፍሪካ ወይ ሶማልያ ድማ ማሪታይም ትሬትስ Abdullati warned against unilateral actions or imposing maritime access by force እዚ ንኢትዮጵያ ዝኹንን ማለት እዩ ዝኾነ ይኹን ሃገር ኣብ ቀይ ባሕሪ ይኹን ኣብቲ ከማግን ባሕሪ ብሓይሊ ኣብቲ ቀይ ባሕሪ ክረክብ እየ ዝብል ተቐባልነት ከም ዘይብሉ ይነግር ኣሎ security highlights the need for ነቲ ኣብቲ ኣስቶም ዝበሃል ዘሎ እቲ ናይ ዓቃብ ሰላም ኮይኑ ዝኣቱ ግብፂ ኣብ ወቅቲ ኣቶም ከም ትኽእልን ክትኣቱ ወሲና ከም ዘላ ግን
ባጀት ካብ ሓፂሩ ስለ ዘሎ ኣብኡ ገለ ሓገዝ እንተሎ ገለ እዮም ዝብሉ ዘለዉ ስለዚ ከም ንሪኦ ዘለና ዕግሽግሽ ዘለዎ ዘረባ እዩ ካብኡ ናብኡ ስዑድያ ትርር ዝበለ መርገፂ ንኣሜሪካ ኣስሚዓ እዩ ዝበሃል ኣብኡ ሓደ ካብቲ ትብሎ ዘላ ድማ ኣብዚ ሓደ ካብቶም ዳርጋ ምስ ቀረባ ምስቲ መንግስቲ ኮንሲስተንት ዝኾነ መልእኽቲ ዘውፅእ US proposes expanding UN arms embargo as ናይ ኣሜሪካ ሓሳብ ናይ ኣፅዋር እገዳ ኣብ ልዕሊ ሱዳን ከቐኒዕ ይብላ ኣሎ እዚ ኸ እንታይ ይብላ ኣሎ personal reflection ናተይ ዝብሎ ግን መንግስቲ ስዑድያ ንዑ ዝመስል ትርኢቶ ናቱ the US is putting itself on the wrong side of history in Sudan ግብፂ መንግስቲ ኣሜሪካ ኣብ ጌጋ ሸነኽ ናይ ታሪክ ኣብ ሕማቕ ወገን ናይ ታሪክ ናይ ሱዳን ነፍሱ የቐምጣ ከም ዘሎ ይብላ ኣሎ I wonder whether the US policymakers fully understand the gravity of their policy and how deeply it runs against American interests. እዚ ኣሜሪካ መንግስቲ ኣሜሪካ ናይ ብሓቂ ተረዲእዎ ድዩ ዝገብር ዘሎ ኣንጻር ረብሓ ናይ ኣሜሪካ እዮም ዝኸዱ ዘለዉ ንሓደ ሽፍታ ስርዓት ንክከላኸሉ ክብሉ ንሃገረ ሱዳን ንመንግስቲ ሱዳን ንህዝቢ ሱዳን ከዲዖም ጠቕላላ ናይ ሓደ ሽፍታ ስርዓት ወይ እውን ናይ ሽፍታ ዝኾነ ዕጡቕ ሓይሊ ንክምክልኻል ናይ ኣሜሪካ ረብሓ ብምሉእ ኣብ ምልክት ሕቶ እትዮም ኣለዉ ሱዳን ዓብ ሃገርን ብዙሕ ኢንተረስት ናይ ኣሜሪካ ክዕቀበሉ ዝኽእል ሃገር እዩ ግን ኣሜሪካ ትመርፁ ዘላ መንገዲ ኣዝዩ ዝሕዝን ይብል ኣሎ equating a genocidal militia with a country's national army is unthinkable, incomprehensible. It risks sending the message that the US is standing against innocent Sudanese citizens, especially at the time when the national army is in the final stages of liberating Sudan's territory from the RSF militia. ንሓደ ዕጡቕ ሚሊሻ ብብዙዕ ገበና ዝኽሰስ ምስ መንግስቲ ናይ ሃገርን ሰራዊት ሃገርን ኣወዳዲርካ ማዕረ ክልተ ዝዋግኡ ሓይልታት ናበልካ ንክልቲኦም ብሓደ ዓይኒ ሪኢኻ ውሳነ ክትምፍታን ክንምንታይ ንዕቀት ኣብ ልዕሊ ህዝቢ ሱዳንን ኣብ ልዕሊ ሰራዊት ሱዳንን ኣብ ልዕሊ ሃገረ ሱዳንን ሉላውነት ሱዳንን ምዃኑ ነዚ ኣሜሪካ ይትፈልጦን እያ ክንብል ኣይንኽእል ኢና ግን ክንምንታይ ኣብ ሓደገኛ መንገዲ ንካልኦት ከተረብሕ ትኸይድ ከም ዘላ እዚ ታሪካዊ በደል ኣብ ልዕሊ ህዝቢ ሱዳን እዩ ብፍሉይ ድማ ሰራዊት ሱዳን ኣብ ቀረባ በዚ ዘለዎ እንተቐፂሉ ነቲ ዳዕመ ሰርዕ ስዒሩ ሃገሩ ሓራ ከውፅእ ክእል እዩ ማለት ተኽእሎታት ኣሎ ኣከኖት ሰይ ኩሉ ነገር ቀሊል እዩ ክንብል ኣይንኽእልና ግን ተኽእሎታት ኣሎ ስቲል ነዚ ነገር እዚ ነቲ ዝኸይድ ዘሎ ጉዕዞ ንኸይሕይል ዝገብርዎ ዘለዎ ምዃኑ እዮም ዝንገር ዘሎ ስለዚ ኣብዚ ነጥቢ እዚ ብኩሉ መንገዲ ክንሪኦ ከለና ናይ ብሓቂ ኣተሓሳሳቢ ነጥቢ ኢና ንርኢ ዘለና ዝሕዝን ኩነታት እዩ ኣጋጢሙ ዘሎ but again the world is ብፍላይ ኣሜሪካ ኣብዚ ጉዳይ እዚ ናይ ብሓቂ ዝሕዝን መንገዲ ሒዛ ትቐፅል ከም ዘላ እዮም ዝዛረቡ ዘለዉ and we'll see ኣብ መወዳእታ እዚ ጉዳይ እዚ እንታይ ክኸውን ከም ዝኽእል ክንሪኦ ኢና but again ኣሜሪካ ሕማቕ ምግባርን ሕማቕ ምሕሳብን መጀመርያ ኣይኮነን መወዳእታ እውን ክኸውን ኣይኮነን ህዝቢ ሱዳን ግን መስኪና የደንግፅ ኢና ክንብሎ ንኽእል ማለት እዩ That is why the United States has put forward a strong resolution that provides for four key things. One, expanding the arms embargo across the entire territory of Sudan. As no embargo across the هذا كابوني من سراوي السودان قدر أنا مقبار الملك السودان أرمس يمباركو هنقبرين أيلو مجلس السودان كقياد تدعم سريعا بشفان درونات بإثيوبيا بتن رخيبو ني إثيوبيا كشجرة السودان كشجرة نتعاوتن قزقسان السودان تطور نقبلوه أمريكا نزعيزات خير الله نعم قدام السودان ريهم اللهم زي حدا حجي نبي إثيوبيا هنسجرينا The Trump administration is launching a high-stakes campaign to win Ethiopia back. And this time, it isn't just about counter-terrorism. From the vital shipping lanes of the Red Sea to the waters of the Nile, from the multi-billion-dollar airport project in Bishoftu to Ethiopia's rising nuclear ambitions, Washington is building a much broader relationship with Addis Ababa. And the latest move in this global chess game just took place inside the Pentagon. On the 19th and 20th of August, a high انتهينا نسمع زلنا منكست أمريكا ولا قوى مس إثيوبيا كمزي قبو زخيد انت مسألة أبا قد السنقرقن ممليس مس أبي نتا أساسري يخيد كمزلو تيور دا يكوني أبراكتي زر نقري رقص أبي أحمد نتا هقر كوكو عصراي كالنا اللي دخام النتات كمزلو نرلنا بقلت سيد ما نقول زر يقن منكستي أمريكا نعبي نمحقاز اتحاد بتخالد ما نبعلو إثيوبيا أب إثيوبيا زلو بوتا نمحيال لتشاينا نموددار زمسل كبد زخونة تساتفو يقبر كم زلو أما كل خال أب قطبة أب أفيشن أب سكيورتي أب بزوح نقريو مس إثيوبيا كتا أساسر دفتن دلو
أبزي حنتي تجرم زلان تلو زناي أب بنتاغون استجبره ناي واشنطن استجبره ناي وتهدراوي متأسسار ويكا استراتيجيكاوي ناي سكيورتي ركب كم استخايدة يوم زنوغرو زلو زي نغرزي كزرب كأني اللوري High-level Ethiopian military delegation held 2 days of extensive consultations at the Pentagon. The Ethiopian Foreign Ministry says both sides agreed to elevate their relationship into what Addis Ababa calls a comprehensive strategic defense partnership. ስለዚህ ብክልቲ ወገን በአሜሪካን በኢትዮጵያን በእትሊስ በብልጽግና ዝበሃል ዘሎ ነቲ ዝምድና ዘሎ ብሓደ ኩሉ መዳያዊ ወይታ ኮምፕሬሄንሲቭ ዝኾነ ስትራቴጂክ ሴኪሪቲ ሽርክነት ክገብርዎ ከም ዝሓስቡ ዘለዉ እዩ ዝንገር ሕቶ ቅድሚ ሕጂ ዘይነበረ ድዩ ኮይኑ ኦር what is changing right now እንታይ ዝቕየር ዘሎ ሕጂ እዚ ኩሉ ንሪኦ ዘለና ብድሕሪ መጋረጃ there is significant lobby power ናይ ሎቢ ናይ መን ኣሎ መሲልኩም ናይ ኢትዮጵያ ሎቢ ይኮነ ነዚ ዝገብሮ ዘሎ ናይ ኢማራትን ናይ እስራኤልን ዝፈጥርዎ ዘለዉ ፀቕጢ እዚ ውፅኢት ናቱ እዚ ኣብይ ኣሕመድ ንኸይፈሽል ዝግበር ዘሎ ጉያ እዩ እዚ ኣብይ ኣሕመድ ለጅትመሲ ክህልዎ ተቐባልነት ንክህልዎ ደገፍ ንክህልዎ ኣብ ስልጣን ክቕፅለሉ ዝኽእል መንገዲ ንምፍጣር ዝግበር ዘሎ እዩ እዚ ጥራይ ግን ኣይኮነን እቲ ዘዛርብ ዘሎ ወተሃደራዊ ንብል ኣለና ኣብቲ ኣብ ብሸፍቱ ዝግበር ዘሎ ናይ ኤርፖርት ቅድድሙን እንትኾነ ኣሜሪካ ኣብኡ ክትኣቱ ትደሊ ከም ዘላን ቤናይ መንገዲ ኣብቲ ኢንቨስትመንት ከም ዝኣትዉ ይንገር ኣሎ ኣብቲ ናይ ኒውክለር ዝበሃል ዘሎ ፕሮግራም እውን ምስ ራሻን ቻይናን ኮይና ክሰርሕ ከም ትደሊ ኢትዮጵያ ንምሕያል ስለዚ ኣብ ብዙሕ ቦታታት እቲ ኢትዮጵያ ዝበሃል ናብ ብዙሕ መንገዲ ስለ ዝኸይድ ዘሎ ኣካሎት ሃገራት ክኾን ከሎ ነተን ሃገራት እንታይ ትብለን ምስ ቻይና ዘለኩም ምስ ራሻ ዘለኩም ዝምድና ብተኹ ትብሎ ኣብ ኢትዮጵያ ክኾን ከሎ ግን ንሕና እውን ብግዴና ሓጊዝና ኣብቲ ጣውላ ክንመፅእ ኣለና እዮም ዝብሉ ዘለዉ ስለዚ this is why እዚ ኢትዮጵያ ዝበሃል ሃገር ቀሊል ሃገር ክኸውን ኣይክእልን እዩ ብፍላይ እዚ ስርዓት እዚ ንኤርትራ ካሃሲ ኣብ ዝሓስበሉ ዘሎ ወይ እውን ኣንቂዱ ተበጊሱሉ ኣብ ዘሎ ዓቕሚ ሓፂር ወዳ እምበር እዚ ስርዓት እዚ መተንፈሱ እንተረኺቡ ሲግኒፊካንት ዓብዪ ሓደጋ ንኤርትራ እዩ ስለዚ እዚ ስርዓት እዚ ኣይሆፕት መንግስቲ ኤርትራ ልቢ ቀይሩ ወይ ገለመለ ነዚ ስርዓት እዚ ኣይገድፎን ይኸውን ምክንያቱ እጂ ገለገለ ሰብ ኣሎ ድሕሪኡ ዝመፅእ እውን እኳ ከምኡ ይብሉ ድሕሪኡ ዝመፅእ ዳ መክሳብ ዝብገስ እንድሕር ሓንቲ ደይገርና ዳ ፅቡቅ ገበሩና ኣብ ከይዱ ካልእ መንግስቲ በይዱ ስልጣኑ ኣደላዲሉ ከም ብሓድሽ መፅኡ ከሳት ዘሸግረና እንድሕር ሓንቲ ዘይንገብር ኮይና ንሕና ዳ ናቶም ፀገም ደይኮነ ናትና ፀገም እዩ ክንብል ንኽእል ሕጂ ግን እዚ ስርዓት እዚ ብብዙሕ መንገዲ ንኤርትራ ይኹን ነቲ ከባቢ ሓደገኛ ስርዓት እዩ ስለዚ ነቲ ሓደገኛ ስርዓት ናርኣዩ ልክዕ ከምቲ ኣብ ሱዳን ንዳዕመ ሰሪዕ ዝሕግዙ ዘሎ በዚ እውን እንተሪና ንኣቢ ኩሉ ዝግበር ዘሎ ሓገዛት ንኣቢ ንምድሓን ዝግበር ዘሎ እዩ ካልእ ትርጉም So the meeting was more of a diplomatic upgrade and has not resulted in a military alliance yet. But this high-stakes Pentagon meeting did not happen in a vacuum. Washington's strategic courtship of Addis Ababa has been building for months. In May, the US ended its Ethiopia ካብኡ ዳቡ ሕጂ ትፀብፃብ ክርእይዎ ከለዉ እዚ ናይ ኣሜሪካ ምንቅስቃሳት ኣብ ኢትዮጵያ ሓያል ዋና ቀፀለ ፀንሐ እዩ ኣብ ወርሒ 5 ነታ ኣብ ልዕሊ ኢትዮጵያ ዝነበረ እገዳታት ብምሉእ ኣልዒሉ ኣርምስ ኤምባርጎ ንዑ ኣልዩ ከም ድሌት ኣፅዋር ካብ ዝደለዮ ክገዝእ ከም ዝኽእል ኣኽኢልዎ ጥራይ ዘይኮነስ ኦፕን ፎር ኬስ ባይ ኬስ ሬቪው ስለዚ ዝኾነ ይኹን ናይ ኣፅዋር ኤክስፖርት ክግበረሉ ከም ዝኽእል ዝገልፅ ሓበሬታ ይቦም እዚ እቲ ኣብ ኩናት ናይ ትግራይ ዝነበረ ኩነታት ስለ ዝተወደየ ንኢትዮጵያ እገዳናታ ብወቅዒ ኣሊና ኣላ ዝብል መግለፂ ኣውፅኦም እዮም ናይ ኤርትራ ተላዒሉ ክበሃል ይኽእል እዩ ግን ክሳብ ሕጂ ዝወፀ መግለፂ የለን ዋላ እኳ እቲ እገዳ ኤክስተንሽን ኣይተገበረሉን ዝብል ሓደ ኣገዳሲ መብርሂ ካብ ኣምባሳደር ግርማይ ሃይለ ኣብዚ ፕላትፎርም እንተምፃናልኩም ስቲል ብወገን ኣሜሪካ ግን ብወቅዒ ዝተገልፀ ነገር የለን እዚ እውን እንተኾነ ሓደ ካብቲ እዚ ንኣብነት ዝኣርምስ ኤምባርጎ ዳዕመ ሰሪዕ ንምዕጣቕ ንክጠቅም ተባሂሉ ዝተገበረ እዮም ዝብሉ ዘሎ ብዙሓት ከም ዝበልዎ ኣብይ ኣሕመድ ቀንዲ እቲ ሓባበር ኣብቲ ኩናት ናይ ሱዳን ስለ ዝኾነ ንዑ ንምግልጋል ከም ዝተገበረ ካልእ ኢትዮጵያ ኣብዚ ናይ 12.5 ቢልዮን ናይ ቢሸፍቲ ፕሮጀክት ዝበሃል ዘሎ ኣብኡ ክትሳተፍ ትደሊ ከም ዘላን እቲ ሓደ ካብቶም እቲ ቦይንግ ዝበሃል ካምፓኒን ከምኡ ድማ እቲ ጀነራል ኤሌክትሪክ ዝበሃሉ ክልቲኦም ነቶም ናይ ቻይና ኮንትራክተርስ ይወዳደሩ ከም ዘለዎ ኣብቲ ኤርፖርት ንክሰርሑ ሓደ ካብቲ ነዚ ኢትዮጵያ ዝበሃል ብፍላይ ኣብ ልዕሊ ኤርትራ ኣድቫንቴጅ ዝፈጥረሉ እቲ ዘለዎ ናይ ገለ ስትራቴጂክ ካምፓኒስ ከም በሃል እቲ ኢትዮጵያን ኤርላይንስ ከምኡ ዓብዪ ብዙሕ ነፈርቲ ካብ ኣሜሪካ ስለ ዝገዝእ ኩሉ ግዜ ኣድቫንቴጅስ ኣለዎ እዩ
برجز تا هاجر ونكو كفيلاوي ناي أمريكاون تبلكايكو مجنان يكون إنجن كم تري وزلهم أبزون متأثرنا عبيه خيط كم زلون أبزنا نيكولار تخونون سموسكو خين بحدك سرح نتينا نيكولار تكنولوجي أو كم دمار ريجولاتور فريم ورك عم دلاو واشنطن يتحبابر كم زلهم زنقر زلو سلزي زوم كلهم نجارات نجيب خمير رأيهم نحنا من تاني إثيوبيا تحجز والهم نبل هاجر يكونن كم خنبل ون بوتا يبلنا نخم خنبل جبت سجن نزكنا تاتزي أمريكا زلهم تسار نعم منقو جبتني إثيوبيا نا أمريكا نا دونالد ترامب زلهم هلخنا بأتومي نانقدفو راي مفلاتو إذا قد سنن عنا كل زجن كم تري ورا لهم أبي أحمد أبو داينا السودان زجبر زلو أو اشتهاجر زجبر زلو نبير تراز زجبر زلو أبجمتي ثقة بزحت كاغي زد ليو قيني سمعني ولا قا نحنا بغات تحنصر ونخل تريكونا أبزي من البات نحكي النتون جزيها نقدفينا جنز سمعوها ይፋ ሆኗል። በምክክር ጉባኤው አዲስ የኢትዮጵያ ካርታ ይፋ ሆኗል። በምክክር ጉባኤው ይፋ የሆነው የኢትዮጵያ ካርታ አሰብን ሙሉ በሙሉ ያካተተ ሲሆን ድንበሯም ቀይ ባህር ሆኖ ተመላክቷል። አዲሱ የኢትዮጵያ ካርታ በኢፌዴሪ ሕገ መንግስት ላይ እንዲሰፍር ከስምምነት ላይ መደረሱን ጉባኤው ይፋ አድርጓል። እናንተ ስለ አዲሱ ካርታ ምን ትላላችሁ? ሀሳባችሁን አጋሩ። መልካም ቀን። حدش كارتا أبزناي مككر كوميشن بحال زنبر حدش كارتا نعسب أبوشتو زقتوي كارتا نا إثيوبيا تغيروا له يمزبلو زلو زوم سبازياتهم تأنا يبلو من يلنا يناقن تأنا يبلو من تبلك آلسي بتغكل هاي تقل صونيا because تأنا هالي وما هالي ومن عنا زقد سايكونا but at the end of the day this country نيرترا provoke مقبار نيرترا مغسكاس نيرترا شرحن قرحن غير كان نيرترا نقر مدلاي كم مويا وصدت تهاجريا سلازي again نزوز قبر وزلو نخلو زعكل ملسك وهابهم كخلالو it's not إيرترا السوق إلى شلل إلى كتكوت تخلى يكون بزح من قدي نزيل ولا ونتناز دفر زربا كاس عالم استزاربيو again إيرترا ولا كنا نجارات قلب قالتهم لسلام تريلا إذا نجارات إذا نابن الذكر تازي officially إن دحرت زرقي حلو كمتي نايتهم جنرالات إثيوبيا كارتانا إيرترا عصب وسيرهم ديوم قال كارتانا إيرترا قريص أمز جبروا أبتدأ جامي بوست ما أتو يمان جبر مسكال منستر حبريتان إيرترا ابتدأ جام زك قالوا إذا كارتا زون زد اللي مصنعات تخيلوا زق باء جبر مسيب من قصد الرجاك وهابو تصفان جبر معناته نجارات ساكت يوم عبودات جبروا مو قال نيرو ما بزيك أدم كم خنا بالكلنا نسوم زبل ودي دا أبنك سيرترا خمل السولة دليل اللي خايبلو نيرو هو أنت واحدة من سيرترا نتن بلا بجزء أنت رجع بروني جبرهم هلاون حجساتني حجسنا ونكو أنا عقادكم أي سمع أيز ولنتهم ملسا اليوني من قصي من لسوني قال نابلو نتي صراحة من قصي كبلاشو نتي سب تسمع واد زاربو أدلايد ما زخوني أب علم بلود ما تسرح من قصي إيرترا كمل لس الله حيلس لزلوها سبحانه جو هريمم طوعوا تبيلومو كاب حجي كل تنجر بايتا أنسيفهم تسأنيهم زي ما أنا صعبين كانوا قاعدين نخلينا معناته for sure إيرترا تدليان السرعات ذكت بنقرهم تخل كل سفريت له سلزي كاب حجي documentation زقبر وزلو public لنا خصص كا نعلم نافلت كاتزنيكا سبحانه جو سبزي نكفرق عند حريلو كلا هيوهم زخولش عبيا فليتنا لنا جن زعكل شفت دم غريب كاب ميديا زوجة نعلم ملو نجير كاتسنة كرما يقلل كاتش عزمت أبز سمعوه أبي أحمد أنت يحسب كم زلوا داين تنش كز نادرك የኤርትራ ጉዳይን ትንሽ ቀዝቀዝ እናድርግ ኤርትራን ወረን እንይዛለን ሳይሆን መባል ያለበት የኤርትራ መንግስት ሻቢያ ቲፒኤልኤፍን እያገዘ ነው ፋኖን እያገዘ ነው ኦላን እያገዘ ነው ይህንን አቁሙ እንበላቸው እንጂ ኤርትራን መያዝ አለብን የሚባለውን ትርክት እናቁም ተብሏል የኤርትራ ትርክት ጉዳይ ትንሽ መከለስ አለብን ከዚህ ጋር ተያይዞ ባለፈው ኦኬ አሜን ሪዮል ለና ይናት ዘረባ በሐፈሻ እንታይ ዝብል ዘሎ ንኤርትራ ጉዳይ ንኤርትራ ክንወራይና ዝብል ገዲፍና ንሽተይ ክንቀይረላ ክንከላለና ንኤርትራ ደይኮነሽ ኣብዚ ዋን እዚ ክንዋግኦም ስለዘይንኽእል ከጥፉና እውን ስለዝኽእሉ ንኤርትራ ክንወራይና ገዲፍና ኤርትራን ህወሓት ይሕግዛሉ ኣብ ዝብል ናራቲቭ ክንቀይሮ ክንከላለና ምንታን እቲ ዝመፀና ዘሎ ማዕበል ንኸነጓደል እዩ ዝበሃል ዘሎ ካብኣቶም ዝተሸጢሩለይ ተባሂሉ እዩ እዚ ሃብል ቦና ተቆፂሩ ማለት እዩ እዮም ሰባት እዚኣቶም ሳላ ዕሽነቶም ብዙሕ ዕድላት እዮም ዝፈጥሩ ዘለዉ ብዙሕ ንኤርትራ ዝጠቅም ነገር እዮም ዝገብሩ ሳላ ዕሽነቶም የድብለኩም
جيني إيرترا كحرمو سلو زي دلي ويقال دي كونه تتكونتات زلو نا أفرهم يخيط سلا زلو ساتهم زدلي وزلو من قدي نيرترا نجزيو أبمز أخذت فوا لك نيرترا وتسأبيلهم نفهو حتى رايزة تبكري كخديهم زدلي زلو بتهجراوي ميديا زبحال دما مع التوازبلوه ني نكويناتون ورا كويناتن نمبر كالي مدب كم زي بلوم ردو جينا هنوزن غلابزون رأيوه بالتقرينيا جميل تبتحنا تبر البحري فتحاوي حتو تبتحنا تبر البحري إثيوبيا حبروا معبالن فلسفنا مدمار مسارات قبل مخانو تايقليتهم إثيوبيا تبتحنا تبر البحر مرقاتا زوات سمعنا تاب معباي أبا مبرق أفريقيا نستوعد دمعتن مرقع ميزان حيلن قول فقده الوايم نزب صاب وندماغين حيلو ليتاتشو علمو عبي تاريخ جنانا سلطان زلوا إثيوبيا أفدق بحري كيح بحري مسانا زتعس تاريخه وجيجا كمخانو بتوسخي أب عالم الخاوي درجة زقبا بوليتيكاون إيكونوميون تسمعنت نختسئن كابز جبرو عبيت يقات أميتات حد يوم زي تاريخه وتعسى بزمن لسمجدي فتحوا تبصحنت أفدق بحري من رقات نهلونا إيكونومي إثيوبيا تراي زي كونس نايقدم زباوي تسمعنتا بمملاس نملا مبرا أفريقيا زلاق سلامن زتواد عبيتن كل في جامي صوت إثيوبيا بقطاونا نتودب كيح بحري أبزن برت لهم زمنات تكبابي بانصاراوي استرغاغ مسمر نقدن حيل ميزانن نيرويوم تخنقن امبل 10 شعتن 20 كفل زمنات زي تخصصو جيوبوليتيكاوي فصامتات نيتيوبيا ودب البو بمكباروم ابتي زوبا عبي حقوف دحننتن ايكونومين فتيروميوم بمخان دما تاريخاوي جيجاتات فترو ايكونوميون جيوبوليتيكاوي حقوف بمملا تاريخاوي فتحي مرغغات ابتي زوبا مرغغا نويح اوان نممصا ኢትዮጵያ ወናኒት አፍደገ ባሕሪ ሙኻን ግድን እዩ የትኛው ሀገር ነው ዚጋ كم تريوم دلهم اتي حلمن فانتازن انتا كم زمثل درو برهيلكم الله زبلو وزلو تاريخ زبلو وزلو شفت كله نجر نافلت ناين حرقيدنا then we will understand نابيك سومي خودكم زلو سكنيشتي كير كنبل ابقرنا افريقيا زكايت زلو ابتك اي بحر زكايت زلو دمان ريه. Oil tanker has been hit in the Red Sea and the Houthis are claiming they fired the missile. The target, a tanker called the Amzan, operated by Saudi shipping giant Bahri off the coast of Yanbu, one of Saudi Arabia's most important oil export ports. The Houthis say their ballistic missile strike hit the tanker directly, sparking a fire and forcing other ships in the area to flee. The company, however, says all crew members are safe. الجون انتخونه حوتي بتدقاقامي ني مراخب ناي سعودية يحرم كم زلو تانكرات ناي سعودية يحرم كم زلو أبكبابي تي ينبوز بحال ودب تنكم متنفس ناي سعودية أننا ذادنا تانا بعالم كشيد تتكملوا زلا ودب بأبون أبكبابي وني يحرمون كم زلو يزنقر زلو زدما كن من تاي حوتي ني سعودية أنا كم بركها عتيقو تبنقيسهم زلو يزنقر زلو مبزحت جزء حوتز قبرو زلو قداي شفافنا تبعله ينقر كم زلون يحلف كم زلون دارجا نحوتي سقوم تكوس دلوز دل حيل كم زي لينا نرزلنا سلازي اتي ينبوز بهال زلو ودب تاريخ ما زيرو حقيو كباناسي لعليو لازي عربهم كمان يكونن تودب تري وزلهم جدا قرب نيروجن زيادة نزود ودب زني كاتاوي تي بايب لاين كابتي نايندادي بوتاتات ناي مبرقاو كفال ناي سعودية بوشمت حرموس لتعاطوا نابز بوتامتي بززوت زلو نعوتات يوم زهرمو زلو سلازي نسعوديا بقطبة كبيت زخونا حدا جاي نفترهم لازلو زحوتي مغنياتو نسعوديا قطبة عبيها قريو قطبة ناتو دما بعبيها من داد زمركوسي ولو كنتنا داد كبيرو بخبر واقعي شتون ترلو حركابتي عبي شجر عبزي كوينات نايحوت إذا حوت كي جمرو خلو كابتو كوينات أما نايتقودو نيرو زنا يحوت كابز جمر جن سعوديا داميا تاسيا زلايز بحر جن أجاي سعوديا نزو كله كسارتات وحيتا أغلونا اللوم يا حق عيش أفومن أجرومن عكيبتم يلوم يمزري وزلو سلازي maybe there must be some sort of كلا دبلوماسياوي صراح كايدا لو زغل من قدن لزولون سبغيو جن كم رياز لنا حوتي كساب أمريكا من قد صغير إيران دليت كاجبر زبلو تيد مسل مالت ملو بملو الزحو تزقبرو زلو إيران تأزوز الله يبلكم يلو خناني حوتي نبسز خالي مس إيران زت أساسرو نجارات الله جن حوتي ناتو إنترستس الله إيران كتأزوز يتخلني مالت هيكون جن بمس إيران زت تعزو نجارات الله كاب ناتو ناي جنوي ناتو ربحاتات زبلوم دمال لو أجندات لازم عاتاتهم نكفت سميز فتم زلهم سعودية دما سأقام كم زلوا خب قدم نتيجة زنبرو سأقام دما بز حجة تفتير زلوا كنت هتغيروا غيروا يزفتن زلوا كسلطو دي سلطون كالارستي سلازي حوت انك ايه بحر فتير وزلوا قداي نبزوح عبتك باب زلوا نقرات أسكا فيه كوين زلوا
سعودية ኣብ ብዙሕ ነገር መንጎ እንዲያኸት ከይፀኒሓ ወላ እኳ ናታ ሴኪሪቲ ካብ ኣሜሪካ ውፅያ ናታ መንገዲ ክትጠርግ ናታ ኣካይዳ ናታ ዕላማ ክትሃርም ምስ ብዙሓት ሽርክነት ትፈጥር እንተላ ስቲል ሙሉእ ብሙሉእ ውሕስነት ናይ ስዑድያ ኢንተረስትን ናይ ስዑድያ ልውላውነትን ናይ ስዑድያ ረብሓታትን ንምርግጋፅ ሓደ ኣብ ውሽጣ ዝኣክል ወታደራዊ ዓቕሚ የብላን ሓፃውንትን ኣፅዋርን ገዚኣ ኣላ ግን ሓደ ምድብ ሰራዊት ንረብሓ ናይቲ ሃገር ደው ኢሉ ክከላኸል ዝኽእልን ክዋጋእ ዝኽእልን ወታደራዊ ዓቕሚ ከምዘይብላ ጋህዲ ኮይኑ ኣሎ ካልኣይ ድማ እቲ ትገብሮ ሽርክነታት እውን እንትኾነ ፕራክቲካል ኣይኮነን ናይ መፈራርሂ ኣብ ወረቐት ክርአ ዝኽእል ገለ ተደይ ኮይኑ ሽግር እንተመፅኡ ደው ኢሉ ክምክት ዝኽእል ኣይኮነን ኣብነስ ፓኪስታን ኔቶ ዝመስል ዝምድና ኣለዎም ይበሃል ነይሩ በት I don't think it's doing anything ወላ ሓንቲ ቁም ነገር ኣይተረኣየሉን ከምኡውን እዚ ምስ ቱርክ ዝተገበረ እውን ብሓብዩ ንእስራኤል ንምፍርራህ ክኸውን ዝኽእል ዳኣ እምበር እስራኤል ነዚ ነገር ትዕዘበላ እያ ድሕሪ ስዑድያ ዘለዋ ሽርክነታት ብምሉእ ካብ ሕቱ እውን ትከላኸለላ ዘይክል ተኮይኑ ካብ እስራኤል ክከላኸለላ ኢልካ ክሕሰብ ዝኽእል ከም ዘይኮነ እስራኤል ይፈልጡ እዮም እዚ ነገር እዚ ግን ሓደ ነገር እዩ ዘብርሃልካ ኣብዚ ቀርኒ ኣፍሪካ ከምኡ ድማ ብስግርና ዘለዉ ሃገራት ኩላቶም ወላ እኳ ሓፂናዊ ምትእኽኻብ ከምኡውን ናይ ባጤራ ገንዘብ ብምሓዝ ሓያላት ዝመስሉ ተኾኑ ሓያላት ከም ዘይኮኑ ነገር ምስ መፀ ንልውላውነቶም ደው ኢሎም ክምክቱ ዝኽእሉ ከም ዘይኮኑ I mean if there is any country ንማንም ሓይሊ ድንብርፅ ዘይብላ ሃገር ኣብዚ ከባቢ እንተላ ኤርትራ ይሓቅሓሽ ሃገርና ስለ ዝኾነ ክንጀሃር ፈኸራ ክንገብር ማለት ኣይኮነን ወታደራዊ ጥራይ ክንፍክር ኣይንደልንና ኣነ ከምኦም ኣይኮንኩን ኣትሊስት ከምኡ ዓይነት ሰብ ክኾን ኣይደልን እየ ዘለና ነገር ግን ኣቋሸሽና ክንሪኦ ኣለካ ኣይደልን እየ ሓያል ዝኾነ ወታደራዊ ዓቕሚ ኣለና ከድምዕ ዝኽእል ኣብ ባይታ ለውጢ ከምፅእ ዝኽእል ንሃገሩ ጥራይ ዘይኮነስ ኣብ ከባቢ እውን ዓብ ለውጢ ክገብር ዝኽእል ዓቕሚ ኣለና we have to be proud of this ዝጎድለና ነገር ኣብ ቁጠባ ኣብ ካልእ ነገር ዝጎድለና የለን ማለት ኣይኮነን ግን እንተወሓደ ዘበኑ ዘበን ብሓይልካ ስለ ዝኾነ እቲ መሰረታዊ ሓይሊ ድማ ወታደራዊ ሓይሊ ስለ ዝኾነ ኤርትራ ንሱ ስለ ዘለዋ ክሳብ ሎሚ ደው ኢላ ኣላ ኣብዪ ኣሕመድ ከምዚ ዕቡድ ከልቢ ንጎም ምሸትን ውሕ ድብል ዘለኮ ተንከስ ክብል ስለ ዘይክእል እኮ እዩ እምበር ደንጊፁልና ጠጠው ኢሉ ኣሎ ከይመስለኩም ቀደም ገለ ነገር ገይሩ ማሃለወ ስለዚ ኣብ መወዳእታ ንሪኦ ዘለና ኩነታት ብብዙሕ መንገዲ ዝፈታትን ደረጃ ኢና ዘለና ስዑድያ ወላ እውን ኣብ ጉዳይ ናይ ሱዳን ዘለዋ ኩነታት ተሪእናዮም ምስቲ ሱዳን ትደናገፅ ኣላ ግን ክትገብር ኣይትኽእልን እያ ስለዚ ምስዑድያ ዘለካ ሽርክነት ኣገዳስነት እኳ እንተለዎ ንሕማቅ ግዜ ዝኸውን ኣይኮነን እንተወሓደ እቲ ሕማቅ ግዜ ኣንፃር ኣሜሪካ እንተኮይኑ ኣኺልካ እዩ እጂ ንዓናት እንተቐረባ መሻርክትና ስዑድያን ግብፅን እየን ዘለዋ ኣብዚ እዋን እዚ ክንብል ንኽእል ክልትየን ኣሜሪካ ኣንፃርና ዘሎ ሓይሊ እንተተሰሊፋ እዞም ሽርክነታት እዚኣቶም ትርጉም ከም ዘይብሎም ተረዲእና ኣሎ እዚ እንታይ ማለት እዩ ንኣሜሪካን ትሕዝካ ጥራይ ክሰርሕ ዝኽእል እዚ ሽርክነት እዚ ኣሜሪካ ምስ ኣሜሪካ ፅቡቅ ዝምድና እንተጌርካ እቲ ሽርክነት ክሰርሕ ይኽእል እዩ ኣሜሪካ ኣንፃርካ እንተተሰሊፋ ግን እዞም ክልትዮም ሓይልታት ኣብኡ ከለካ ኤክስ ኢኻ ክትቦም ዘለካ ቢካዝ I don't think they can do any good ዝኾነ ነገር ገብሩ ይክእሉን እዮም ንሱዳን ዘይገበሩ ንኤርትራ ክገብሩላ የሚልካ ተሓስቦ ነገር የለን እቲ ፅቡቅ ነገር ኤርትራ ጉዳያ ባዕላ ክትገብር ትኽእል ኣብ መብዛሕትኡ ንህላዊኣ ይኹን ንካልእ ንድሕነታ ባዕላ ከተውሕዝ ትኽእል ሃገር ስለ ዝኾነት እዩ ኣይሆፕ እዚ ነገር እዚ ንሓዋሩ ክቕፅል ወታደራዊ ዓቕምናትና ድማ ኣብ ቁጠባዊ ሓይሊ ተቐይሩ ብክልትዩ ነፍስና ዝኽኣልና ብክልተ እግርና ዝረገፅና ቴክኖሎጂ ማዕረ ካልኦት ንጎየሉን ልዕሊ ካልኦት ክንከይድ ዓቕሚ ዘለና ሃገር ስለ ዝኾና ንሳ እውን ክትመፀና እየ ዝደሊ ኣም ሪሊ ኤርትራ እታ እንኮ ሓጓፍ ናይ ኤርትራ ኮይና ትስምዓኒ እታ ናይ ቁጠባን ቴክኖሎጂን ጥራይ እዚአን ክልተ ነገራት ይፅናሓለይ ክበሃሎ ዝግባእ ኣርእስቲ ይኮነና እዩ ብተደጋጋሚ ነዚአን ነገራት እዚኣተን ኣብ ንኽእሎ ቦታ ክንዛረብ ክንክእል ኣለና I think እቲ ናይ ቴክኖሎጂ ፔስ ዓብ ተራ ክህልዎ እዩ ምስ ግዜ ክንከይድ ከለና ንሕና ድማ ምስ እቲ ዘለና ወታደራዊ ፀብለልትነት ብዘይቃል ዓለም ኣለና እዩ ቴክኖሎጂ ክውስኾ ክኽእል ኣሎ ቁጠባ ድማ ድርዒ ክኾኖ ክኽእል ኣሎ ልዕሊ ኩሉ ድማ ብዛዕባ ኤርትራ ተሓስቡ ሰባት ናይ ኤርትራ ዘገድሰና ሰባት ሓንቲ ነገር ኣብ ዝኸድናዮ ክንዛረብ ኣለና ማሕበረኮም ክትእከብ ከለካ ኣብ ዝኾነ ቦታ ናይ ኤርትራውያን ስደት ጠጠው ክብል ክኽእል ኣለዎ መንእሰይ ካብ ኤርትራ ምውፃእ ጠጠው ክብል ክኽእል ኣለዎ እንታይ ዋጋ ይሓተና ንዑ ክንከፍል ድልዋት ክንከውን ኣለና if we don't do this ኣብ ሓደ ነጊረኩም እያ ቡጋንዳ ሓደ ቅዱስ ኤርትራዊ ረኺብኒ ኣብ ኬንያ ከለኹ and ሓንቲ ካብተን ሪኮመንዴሽን ናቱ እዚኣ እያ ነይራ እንታይ ኢልኒ ደቅና ንኸይወፁ ጎስጉሰልና በጃኻ ካልኣይ ይብለካኒ የለኒ ካብ ኤርትራ ዝመፀ እዩ
ካላ ኣነ ንዓኻ ዝብለካ እዚ ግበር እዚ ኣጉድል ክብለካ ይክእልኒ እንታይ ትገብር ትፈልጥ ኢኻ በስ ሓንቲ ኣትሪርካ ክትዛረባ ዝደሊ ደቅና ካብ ኤርትራ ክወፁ ኣይንደልና ኣነ ደቀይ ክወፁን ይደልኒ ማንም ቆልዑ ካብ ኤርትራ ንኸይወፁ ኩሉ ዝከኣለካ ግበር ኢልኒ ኣነ ድማ ካብዚ ንላዕለ ለበዋ ክወሃበኒ ይክእልኒ ኢለ ኣብ ልበይ ዘላ ርእሲ ተላሳ ኢለ and I will do my best of course ንእሽተይ ቻነል ዘለኒ ተራሰብ እየ ብዙሕ ሌላ ዓቕምና ክንመጣጠር ወይ ዓቕሚ ከም ዘለና ክንጀሃር ኢልና ይኮና ንዛረብ ግን መሰረታዊ ኤርትራ ቀፃልነታ ኤርትራ ሓይላ ህዝባ እዩ ኤርትራ ሓይላ ሓድነታ እዩ ስለዚ ህዝባ እንድሕር ኮይኑ ሓደ ህዝቢ ኤርትራ ክብርክተሉ ዝኽእል መንገዲ ኩሉ ነገር ክስራሓሉ ንሕና ድማ ኩልና ኣብ ደገ ዘለና ናብኡ ከነበርክት ካልኣይ ህዝቢ ኤርትራ ድማ ይውሓድ ይብዛሕ ካብቲ ዓዲ ዝወፀሉ ዘሎ መንገዲ ዶባት ብምሕያል ዘይኮነ ዕድላት ብምፍጣር ኣነ ብየ ዝኣምን ኣብ ዶባት ዋርድያ ብምብዛሕ ህዝቢ ኤርትራ ከምዘይዕገት ኣነ ኣብነት እየ ንስኻ ኣብ ደገ ኮይንካ ትርኢ ዘለካ እውን ኣብነት ኢኻ ኩልና ከመይ ኢልና ወፂና መንግስቲ ኤርትራ ንዶባት ዕንቁ ገይርዎ ነይሩ እዩ ግን ክሕዞ ኣይከኣለን ሰብ ንሰብ ክትክልክሎ ይትኽእልኒ ኢኻ ኣተሓዛ ፀቢቕካ ጥራይካ ክትሕዞ ትኽእል ስለዚ ዘለና ኣኻኺብና ብዝከኣለና መንእሰይና ኣብ ዓዲ ኮፍ ክብለሉ ዝኽእል መንገዲ ክንፈጥር ፃውዒተይ ንሱ እዩ እምበር ምዞም ጎረቤትናትና ቀሲንካ ትነብረሉ ጉርብትና ከም ዘይብልና ንኩልና በርሂልና ኣሎ ኦኬ let's continue what is going on ኣብቲ ከባቢና ዝካየድ ዘሎ ንኽይድ በዚህ 3 ቀናት ውስጥ በአማራ ክልል በፋኖ ኃይሎች እና በአገዛዙ ጥምር ጦር መካከል በጣም በርካታ አውደ ውጊያዎች ተካሂደዋል። የአማራ ፋኖ ብሔራዊ ንቅናቄ ቴዎድሮስ 2ኛ እዝ 201ኛ ኮር 64ኛ ክፍለ ጦር በምስራቅ ጎጃም እነማይ ወረዳ በተለይ በዲማ ከተማ ለምጨ አካባቢ ባካሄደው እልህ አስጨራሽ ውጊያ በርካታ የአገዛዙ ሰራዊት አባላት ከፍተኛ ጉዳት ደርሶባቸዋል። በተለይ በዲማ ከተማ ቀኑ ሙሉ ፋኖ ኣብ ዝገጠሞ ዓውደ ኩናት ክማርኾምን ከኣኻኽቦምን ይውዕል ንሳቶም ድማ ቀፃሊ ኣብዚ ሓንቲ ልንቅነ ምናልባት ሚድያ ናይቲ ሃገር እኳ መንግዜ ረኺቡ ክከታተሎ ዳ እምበር ዘይተኣደነ ወታደራዊ መናውራ እዮም ዝገብሩ ዘለዉ ያለው ልብ ማንም የለውም ከምዚ ኮማንዶ ኣመረቕናዶ ሰራዊት ኣመረቕናዶ ከምዚ ዶ ከምዚ መናውራታት መሊ እዩ እንተ ተሓቂ መዓልታዊ እቲ ሰራዊት ይረክብ ኣሎ ንሪኦ ኣለና በሸሓት ይዕለም ናብ ክልል ኣምሓራ ይኸይድ ናበይ ኣትዮ ኣይፍለጥን ህልም እብል ስለዚ ፋኖ ዳርጋ ሰልቺና እዮም ዝብሉ ምክንያቱ ንሳቶም ክመፁ ንሕና ክማርኽ ሰልቺና እዩ ነቶም ንማርኾም ዘለና ሓይልታት እውን ክምግቦም ኣይንኽእል ኢና ዘለና ምክንያቱ ንኩሎም ዝኸውን ሎጂስቲክስ እውን የብልናን እዮም ዝብሉ ዘሎ ሓቋዮም ድማ ስለዚ ኣብ ብዙሕ ቦታታት ነቲ ፋኖ ዝበሃል ነዚ ሰራዊት ናይ ኢትዮጵያ ኣብ ምሕፃርን ኣብ ምኹርማሽን ዓብይ ግደ ይፃወት ከም ዘሎ እዩ ዝንገር ምስ ሱዳን ድማ ዝብልዎ ዘለዉ ስምዖም ዞም ሃውታትያን እሳና የሱዳን ወታደራዊ መንግስት ከኢትዮጵያ ምናልባት ከኢትዮጵያ የተነሳ ነው ያለው። ከኢትዮጵያ የተነሳ ማለት ከየት ነው የተነሳ የሚለውን አልጠቀሰም። ዞሮ ዞሮ ከኢትዮጵያ የተነሳ ሆስታይል ወይም ጥቃት የሚፈጽም ድሮን በጥቁር አባይ ክልል የብሉ ናይል ሪጅን ላይ ሲንቀሳቀስ ኩምሩክ አካባቢ መትቼ ጥያለሁኝ ብሏል። እዚህ ላይ ምናልባት አናድሉ የቱርኩ የዜና ወኪል ሱዳን ሳይስ ኢት ሾት ዳውን ድሮን ላውንችድ ፍሮም ኢትዮጵያ ከኢትዮጵያ የመጣ የተነሳ ድሮን መታ መጣሏን ገለጸችልና ከምዚ ትብሉ እትሪእዎ ዘለኹም ብብዙሕ መንገዲ ኢትዮጵያ ሱዳን ክልተ ድሮናት ኢንፋክት ብቪድዮ ዝተሰነየ ማለት እዩ ክልተ ድሮናት ብወገን ኢትዮጵያ ናብ ክልል ኣየራ ክኣትዋ ዝረኣየተን ሃሪማ ከም ዘውደቐት ወዲቐን ከለዋ ሲኢላ ናብ ሶሻል ሚድያ ኣውፅያ ከም ዘላ እዩ ዝንገር ኢንፋክት ምስ መንግስቲ ሱዳን ቅርበት ዘለዎ ሚድያ ዘውፅኡ እንተሎ ከም ትሪእዎ ዘለኹም እዮም እንታይ ዝብል ዘሎ ሰከንድ ኢንተርሰፕሽን for the second day in a row the Sudanese army SAF ማለት እዩ shut down a long range strategic drone over the Kurmuk front በቲ ግንባር ናይ ኩርሙክ ንመበል ካልኣይ መዓልቲ ናይ ነዊሕ ርሕቀት ከይደን ስትራቴጂካዊ መጥቃዕቲ ከካይዳ ዝኽእላ ድሮናት ከም ዝሃረመ እዮም ዝነግሩ ዘለዉ ድሮንስ ኢንተር ሱዳኒስ ኤርስፔስ ፍሮም ኢትዮጵያን ቴሪቶሪ እዘን ድሮናት ካብ ኢትዮጵያ ካብ መሬት ኢትዮጵያ ናብ ክልል ኣየር ናይ ሱዳን ከም ዝኣተዋ እዩ ዝነግር ዘሎ ሚሊተሪ ክሌም SAF soldiers released video showing wreckage challenging attackers to bring a third one so ነታ ድሮን ተሃሪማ ኣብ መሬት ወዲቓ ከላ ቪድዮ ኣብ ሶሻል ሚድያ ዝዘውር ኣሎ ኣብዚ ከምፃልኩም ነዚ ቻነል ሽግር ከየምፃለ ኢለ ብዝኾነ ሱዳን ጭብጢ ብዘለዎ ረስብቲ እቲ ናቶም
ቅብሊት ሒዞም ጭብጢ ሒዞም እዮም ኣብ ሚድያ ዝቐርቡ ዘለዉ ክልተ ወዲቕና ኣለና ሳልሰይቲ ውፁ ከነርክባይና ከነራኻኽባላ ኢና ንዓውን ይብሉ ብምባል ድማ ገሊፆምሎም so እንታይ እዚ the report intensify scrutiny of an alleged supply network ዝኻ ናይ UAE ኢማራትን ኢትዮጵያን ተሻሪኾም ዝገብርዎ ዘሎ ቤዝ ከም ዘለዎን ካብኡ ዝብገስ ከም ዘሎ እዮም ዝነግሩ secret camps a Reuters investigation suggests Ethiopia is hosting a camp in Benshangul Gumuz training for 4,300 RSF fighters ስለዚ ቅድሚ ሕጂ እውን ናይ ሮይተርስ ፀብፃብ ከም ዘግሃዶ ኣብ ኢትዮጵያ ኣብቲ ቤንሻንጉል ዝበሃል መሰልጠኒ ማእከል ናይቶም ዳዕመ ሰሪዕ ክሳብ 4,300 ወታደራት ናይ ዳዕመ ሰሪዕ ከም ስልጥኑ ዘለዉ እቲ ፋንዲንግ ብኢማራት ብኣቡዳቢ ዝግበር ከም ዝኾነን ኩሉ እቲ ኣብ ሎጂስቲክስ ድማ እሳቶም ተከር ይገብሩ ከም ዘለውን ከምኡ ናይ ድሮን ሓብስ ሳተላይት ኢሜጅ ሾው ድሮን ግራውንድ ኮንትሮል ስቴሽን ኣብቲ ቦታቲ ኣብ ኣሶሳ ማለት እዩ ናይ ድሮን ነገር ኩሉ ተዋዲዱ ከም ዘሎ ሳተላይት ኢሜጅስ እውን ዘረጋግፅ ኮይም ይብለው እቲ ዓብ ነገር ኣብዚ ሕጂ ነዚ ግንባር ነዚ ኩርሙክ ዝበሃል ቦታ መን ተቆፃፀሮ እዩ ባእሲ ኮይኑ ዘሎ ኣብዚ recent fall the RSF and its ally SPLM blah blah الحلو captured Kurmuk on August 13th after intense drone and artillery strike ነዚ ኩርሙክ ዝበሃል ከተማ እቲ ናይ SPLM ዝብልዎ الحلو ዝበሃል ሓደ ዕጡቕ ጉጅለ ምስ ዳዕመ ሰሪዕ ኮይኑ ነቲ ከተማ ከም ዝተቆፃፀሮ ከቢድ ናይ ድሮናትን ናይ መዳፍዕን ውግእ ድሕሪ ምክያዱ ወርሒ 8 ዕለት 13 ከም ተቆፃፀርዎ ወይ ዝንገር logistics Kurmuk is a vital cross-border hub located just 99 km from Assosa airport Assosa ኢትዮጵያ ስለዚ እቲ ኩርሙክ ዝበሃል ከባቢ 99 ኪሎ ሜትር ካብ ኣሶሳ ርሒቑ ዘሎ ስለ ዝኾነ ከቢድ ወጥሪ ወይ ከቢድ ኩናት ክካየድ ከም ዝኽእል ሕጂ እውን ኣብኡ እዮም ዝነገሩ ዘለዉ ናይቲ ሰራዊት ሱዳን ስትራቴጂ ድማ the army has ናይ ግድን እምበር ምስጢር ከተፈርም ኣለካ እምበር ትስኻ ሒዝካ ትኸይ ዘለኻ ዳ ቃልሲ መኣስ ኮይኑ መሸጣ እንድዩ እዚ ዳ እሞ ናይ ግድን እዩ ነዚ ምፍራም ንዝኣበዩ ድማ ካብቲ ሓደ እቲ ግንባር ዝበሃል ናይ ብሕቲ ትካል እዮም ኢሎም ኣብዚ ስምዕዎ ጉዶም እኮ መወዳእታ የብሉን ኢለኩም እየ ኣብዚ ስምዕዎ ሓደ እቲ ሓደ ተርባብ ምስ ዝቐነየ ስለካስ ኣነስ እንታይ ስለ ዝገበረ ኣብ ቅድሚት ደምፅዎ ነይሮም ይብል ነይረ ስምዕዎም ኣብዚ ጉዶም እኮ ባዕሎም እዮም ነግርኩም ዘለዉ ምሽክላ ሓውና ዳዊት እኮ ይገርመን እንዲ ዳዊት ፅባሕ ንግሆ ገንዘብካ ምስ ማንም ውዕል ዝገበርካዮ የለን ገንዘብካ ዝቡኻ ዶም ሸዋት ንብርጌን ሓመዱ ኣይትውዶን ኢኻ $150,000 ዝእውድ ብለካ ከምኡ ዝበሃል ነገር የለን ብርጌን ሓመዱ ኣይትውዶን ኢኻ ምስ ብርጌን ሓመዱ ተሰማሚዕካ ዝሃብካዮ ገንዘብ የለን ንመን ኣሚንካ ሃብካዮ ገንዘብካ ፀዋሩ ብሎ ኣለዉ ብመሓስ እንድሕዳ የእሙኑኻ ኣለዉ ኣወል ገንዘብ ስለ ዝወፈኻ እዚ ቃልሲ እንዳዓለብካ ኣይኮነ ወዲ ሓወበይ ካብ ገንዘብ ንላዕሊ ኣካል እዩ ተኸፊልዎ ዕንቱ ወፂኡ ኣነዚ ኣቶም ሰባት ከመይ ዓይነት ኢንተርቴይንመንት ፓኬጅ ዝወሃበና ዘሎ ከምርዳይ ኣብና ዘሎ እዚ ላይክ እዛ ፊልም እዚኣ ማለት እታ ምኽሪ ኣብፅሑሎም እዚኣ እክብ ኣቢልካ ኣብ ኔትፍሊክስ ፊልም ክትከውን ትኽእል እያ ላይክ ኣብቲ ኔትፍሊክስ ዝበሃል ምሻሎ ቲቪ ሲሪየስ ገለመለ ዝግበረሉ እዚኣ ፊልም እዚኣ ኣብ ኔትፍሊክስ ክሸጥዋ ክእሉ እዮም ሕጂ ኻ ሓሳብ ሂብካዮም ገንዘብ ንኸምፅኡ ክትብሉን እዮም ዳ እምበር ምክንያቱ እዚ ሰብ እዚ እንታይ እዩ ኣነ ይፈልጦን እየ ሶሪ ኣብ ቅድሚት መፅኡ ኣዲስ ኣበባን ገለ ዝመላለስ ዘሎስ ኣነስ ኮ እንደኾን ገለ ገንዘብ ደረኺቦም ምኾኑ ይብል ነይረ ለካ ህዝቢ ገንዘቦም እዮም ዝፅቅዑ ነይሮም ኣብኡ እዋይ ከምዚኦም ዓይነት ውርደተኛ እኳ ይረኣና ኣብ ፖለቲካ ዕላማ የብሎምን ኣብ ባይታ ምስ ሰብ ርክብ የብሎምን ኣብ ድማ ገለ ከፊልዎም ይደምፅኦም ነርና ድብል ነርናስ ለካስ ከፊሎም እዮም ኣብ ጣውላ ሂብዎም እታ ዝገብርዋ ዝነበሩ ሸውሲ ብገንዘቦም እዮም ዝገብርዋ ነይሮም ካብዚ ንላዕሊ ውርደት ክብል ይክእልኒ ንዓ ምስ ወዱ ተን ገንዘብ ብሰቃፀልወን ድማ እቲ ሎቢስ 25,000 እዮም ከፊሎም ኢሎም ነይሮም እሱ ድማ ክልተ መዓልቲ ኣብ ኣምሶም እንጆይ ገይሩ ኣብ 5 ስታር ሆቴሉ እንጆይ ገይሩ ተመሊሱ ናብ ካድን ገይሩ ወፊሩ ኣሎ ኦ ቦይ 150,000 ተላፂ ይብል ኣለዎ ኣሚን ባዕሊ በዲዕዎ ካልእ ዝበልዖ እኮ የለን ግን ይዋእዮም ኢና ንብሎም ምክንያቱ 80,000 ነታ ሎቢ ፈርም ከፊሎማ ነይሮም ካበይ ምፅኦም መት ገንዘብ ሰብ ኣዋፂኡ ዝሃቦም መስለን ነይሩ ንሱ ግን ኣይማእኸሎምን ነይሩ ለካ ብኸመይ እዮም ኣብቲ ቦርድ ምፅኦሞ ኣብ ኢትዮጵያ ሸይ ከብልዎ ቀኒዮም ኣብ ሃገራዊ ቴሌቭዥን ኢንተርቪው ገይሮሞ ምክንያቱ ኣማይፈለጥናዮም ከምኣ ገይሮም ዕድል እንተደይሂብዎ በዘን 150,000 ሲ ናይ ሶምን ፈይም ናይ ሶምን ህቡብነት ረኺብላ እዩ ብዙሕ ክሳራ የብሉን ኣብ ካልእ ክፍለጥ ኣብ ማይተኻለን ስለዚ እንተወሓደ ብሕማቕን ፅቡቕን ክዝረበሉ ቀኒዩ 150,000 ካ ድማ ተበሊዕካ ኢኻ ኢሎም ይካሰስሉ ኣለዉ ጉድ እዩ ጉድ ግን ተዛሪብካ ዝውዳእ ስለ ዘይኮነ እቲ ጉዳይ ኣይ ቲንክ ኣብ ገሊኡ ስግሪ ኢልና እንተኸድናያ እዩ ማለት ኢትስ ጀስት አንቢሊቨብል
ርእሱ ተጨዲዱ ህይወት ሓሊፉ እንፍርምና ንሕና ኣብ ዝኾነ ጉዳይ ክንኣቱ ይኽእል ኢና ስለዚ ድሕር ዘይፈሪምካ ዓዊት ንስኻ ዋላ ቃል ኪዳን ዝግበር ኣብ መርዓሲ ስለዘይትፋቐር ኣይኮነ ውዑላት እዩ ኣነ ንስኻን ክንፋቐር ንኽእል ኢና ግን ናይ ትካል ውዑል ናይ ንብረት ውዑል ናይ ምስጢራውነት ውዑል ክህልወና ክኽእል ኣለዎ ኣነ ኣብዚ ምስጢር እዚ ይምሕል ኣለኹ ኢልካ ክትፍል ኣነ ብጣዕሚ ዝሓዝን ሰልጠነ ሓወይ ማለት ንሕና ነቲ ግንባር ከም ንግፎ ዘለና ከከለና ቁማር ተበሊዖም እዮም መሳኪን ናይ ብሓቂ ካ ተሓዝን ግን ሪት ወደዲስ ንغይር ካብዚ ሓሊፍካ ዝግበር የለን እዚኦም ሰባት እዚኣቶም ከቢድ ዝኾነ ሽግር ተፈጢሩሎም ዘሎ ይዋዮም ቶም መሳኪን ብሰንኪ እዚ ከምዚ ስቶሪ ሂወቶም ዝኸሰሩ ሕጂ ናብቲ ካልእ ዜና ንስገር ደቂ ፅምዶ ንስኒት ቮት ግበርዋ ኣካውንታ እውን ብዙሕ ተኸታሊ ክህልዋ ስለ ዝግባእ ንኣትኹም ፈሎ በልዋ ኢኹም ኣፍንጫ ክህረም ዓይኒ ነብዕ ሰብ ናብ ሰቡ ዝብእ ናብ ገረቡ ስኒት ንቕድሚት ትምርሽ እያ ዘላ ፎርሳ ኣለና ዶ ደቂ ለካ እዛ ፅምዶስ ተጠዋውያ ናብ ዝለዕለ ደረጃ በፂሓ ዘላ ንኸይጥራይ ገለ ኢና ንሰምዕ ዘለና እዛ ዓመት እዚኣሲ ተኣምር ዓመት እያ ስኒት I have so much to say about ስኒት ከም ሽማ መጀመርያ እዛ ጓል እዚኣ ናይ ኤርትራ ተንፀባርቃ ጥራይ ዘይኮነሲ ትክክለኛ ምስሊ ናይ ኤርትራ ካብዚ ፋሽን ሾው ምስ ወደት ካብዚ ሚስስ ወርልድ we really need like ናይ ደቂ ኣንስትዮ ወይ ከዓ ናይ ፅባቐ ኣምባሳደር ናይ ኤርትራ ክንብላ ክንክእል ኣለና ስለምንታይ ሽማ መርአይዎ ስኒት ሃብታብ ተወልደ መድህን እታ ስኒት ትብል ቃል ኤርትራውያን ስለዝተሳነና እንዲና ንላዕሊ ምፂና ዘለና ስኒት ናይ ኤርትራውያን እኮ ኣብ ላዕሊ ምፂዋ ዘሎ ብቁፅር ካብ ካልኦት ንበዝሕ ኮይና ኢና ኤርትራውያን ከምታ ሽማ ስኒት ስለዝፈጠረት ሽም ይመርሕ ጥዋፍ የብርህ ከም ዝበሃል ሽማ ስኒት ስለዝፈጠረ ክንደይ ተቃወምቲ እዮም ባህልቲ ኣብ ናይ ኤርትራ ኣብ ፅቡቅ ኣብ ኖርማል ነገር ዘይትረክቦም ነዛ ጓል ክጉስግሱላን ሕጂ ድማ ፅምዶ ከማን መፅዩ ኣብዚ ስምዕዎ ኣብዚያ ናይ ተጋሩ ኣነ ተገረመኒ ደስ ዝበለኒ ድማ ክሕደት ጠጠው ይበል ንዝገበረልና ወይ ንገረሉ ወይ ንገበረሉ ዞም ኣሕዋተይ ኣደናይ ትበሃል ሰብ ቁርስ ክፍታ ይሕደርካ ዝሓወይ ማዕረይ ተሰከፍ ከም ሰብ ሃምሰብ እንድሕር ትሓስብ ኮይንካ ተሰከፍ ዝትገብሮ ደለኻ ስንትዕወት ኣብ ዝረባረብሉ ኤርትራውያን ተኽእልካ ጎኖም ሁን ተዘይኽእልካ ኢድካ ስሓወሎም ከዘኻኽረካ ዶ ትማለት ናይ ኢትዮጵያ ዝዓበየ መድረክ ንስኻ ትመርሖ ዕድል ዝኸፈቱልካ ኤርትራውያን እዮም ሰብ ዓሚታዊ ኤርትራዊ ኣብ ጎንካ ፀንሑ ተቃዋማ ይኹን ደጋፊ ይኹን ብምሉእ ቦትና ገበረልካ ፀንሐ ወግሕ ፀብሐ ግዜኦም ሰውኦም እቶም ኣለው ትባሃሉ ፌሜሳት ኤርትራውያን ኣብ ጎንካ እዮም ተሰሊፎም ምስ ኣሕዋቶም ሽዑ ኢትዮጵያውያን እቶም ስኻ ኣብ ርእስኻ ፀውርካዮም ትዘርኡ ኢትዮጵያውያን እንታይ ይብልካ ፀንሖም በሻዕቶም ኣብ ኢቢኤስ ቀሪብካ ቃለ ምሕተት ከይትገብር ዕድል ከይትረክብ ደኹንካ ብስብስ ትባሃልካ ኣይንፈልጠካ ይትባሃልካ ኣሻዕ ትረስዕካ ይሕዝ ለለ ጨዋ ኢትዮጵያዊ ኮይንካ ተሰከፍ ከም ሰብ ዓሚታዊ ኤርትራውያን እዮም ኣብ ጎንና ተሰልፎም ኣይዞኹም ተጋሩ ውሕዳትና ብዙሓት ደቂ ትግርኛ ነርኦም ኢና ስራሕና ስረና ነርኦም ኢና ሓድነት ናውሎም ኣብ ጎንና ኩሉ ሓድጎም ኣብ ጎንና ተሰልፉ ሰብ 80 ኤርትራዊ ያዕውት ከዳኻ ሓቂ ንምዝራብ ተሰብቲ ኤርትራውያን ብዙሕ ተሰኪሞም እዮም ግን ምስ ኣብ እንተድሕር ዘሚዱ ኣብ ማለት ጠላም ማለት ስለ ዝኾነ ጠልመት ጥራይ ክምህሮ ዝኽእል ከርእዮ ዝኽእል ስለዚ I know እቲ ፈይም ናቱ ካብ መጀመሪኡ ናይ ጥዕና ክኸውን ከም ዘይክእል ፈልጥ ነይረ he is just an instrument ኣብዚ ምዕራባዊ ዓለም እንታይ ዝበሃል ኣሎ ሓደ ሰብሲ ካብዘ የለ ንላዕሊ እንትመፅዩ ብክእለቱ ከም ዘይኮነ እዮም ዝብሉ somebody is pumping it ሓደ ሰብ እዩ ደፊኡ ንቅድሚት ደምፆ ዘሎ and he is going to serve a purpose ሓደ ዕላማ ቡ ገይሮም ክሰርሕዎ ዝደልዩ ስለ ዘለዎም እዩ ኣብይ ኣሕመድ ነዚ ሰብ ዘምፆ ንትግራይ ክዕኑ ኢሉ ሓሲቡ ስለ ዝነበረ እዚ ትግራዋይ ኣብ ኣዲስ ኣበባ ፈይመስ ኮይኑ ቡ ገይሩ ነቶም ተጋሩ መንእሰያት ናብ ብልፅግና ንምምላስን ናይ ትግራይ ሕንፍሽፍሽ ንምግዳድን ኢሎም እዮም ኣምፅኦሞ so he's working for the same purpose anyway ንሱ ሓጊዙ ንናይ ኤርትራውያን ሞመንትም ሓይሊ ጠጠው ከብሎ ይክእልኒ ማንም ጠጠው ከብሎ ዝኽእል ሓይሊ የለን in fact ስኒት is such a powerful person በዚ ከምዚ ወዲ ከምዚ ጠጠው ከብሎ ይክእልኒ ትፅቡቅ ግን ብሰንኪ ከምዚኣቶም እቲ ኣብ መንጎ ኤርትራውያንን ተጋሩን ዝነበረ ዝምድና መሊሱ ክሕይል ምኽኣሉ ጥራይ this is the good part እዚ ነገር እዚ ነቲ ህዝቢ መሊሱ ነቲ ተፈጢሩ ዘሎ ፅምዶ ክከላኸሎን ሓቢሩ ክቃለሰሉን ኣብ ፖለቲካን ኣብ ግንባርን ኣብ ኩናትን ጥራይ ዘይኮነ ኣብ ማሕበራዊ ነገራት ስኒት ኣብ ሚስስ ወርልድ ተዓዊታይ it's not a big deal but the most important thing is everybody is rallying ኩሉ ሰብ ኣብ ጎና ኮይኑ ምሳ ይድግፍ መላው እዩ ስለዚ ብከምዚ ድማ ንሰባት ተሳኒ ስኒት ከም ሽማ ዝበልናያ now I'm going to give you a story that አንጎለይ
ዝተንከፈኒ ስቶሪ this lady must win. Sister was born, our lives changed forever. Not because she was born with Down syndrome, but because my family was suddenly faced with a question no parent is ever truly prepared to answer. How do you help a child reach her fullest potential in a world that wasn't really built with her in mind? My parents, and especially my mother, devoted her life to finding that answer. She became far more than Milka's mama. She became her fiercest advocate, refusing to let a diagnosis define her daughter's future. When I turned 20 years old, I lost my mother to breast cancer. And in that moment, the question she had spent years answering became mine, as the only woman my sister now looked to for guidance, encouragement, and... I mean, ልብኻ ዝትንክፍ ስቶሪ ዘለዋ እዛ ጓል እዚኣ ሓደ ሰብ ድማ ፅሒፍለይ ነይሩ ኣዲኣ እንተ ትፈልጣ ከደኣ ከመይ ምኾንካ ኢልኒ ከመይ ጥዒቲ ነይራ ኣዲኣ ድማ ኢልኒ ንዓ ነዲኣ ምፍላጥ ሳየድልየንን ኢለ ብልበይ እታ ጓላ ንሪኣ ዘለና ኣቦኣ ምፍላጥ ኣየድልየንን እዩ ምክንያቱ ውላድ መብዛሕትኡ ግዜ ነፀብራቕ ናይ ወለዱ ስለ ዝኾነ ስለዚ እዛ ሰብ እዚኣ ኤርትራዊት ብምዃና ጥራይ ዘይኮነሲ ወላ ጓል ኣፍጋኒስታን ተትኸውን ነይራ እሞ ነዚ ስቶር ናታ እንደዚ ሰምዓ ናይ ፋሽን ሾው ገለ ዝርዳእኒ ሰብ ኣይኮንኩን ወይ ከዓ ናይዚ ሞዴሊንግ ብዙሕ ዝግደሰሉ ሰብ ኣይኮንኩን ግን if I ነዚ ስቶር ናታ እንደዝሰምዕ ነይረ I would still support her. In fact እታ ናይ ኢትዮጵያ ጓል እውን ኣደንጊፃትኒ እያ ሓፍታ ብግፍዒ ተቐቲልዋ I'm really really sorry for her. ኤርትራዊት ስኒት ስለ ዘላ እምበር ምደገፍ እኳ ነይረ ነታ ኢትዮጵያዊት ምክንያቱ sometimes the politics is breaking the people. ስለዚ እዛ ስኒት ዘለዋ ስቶሪ ናይዛ ሓፍታ ናይ ብሓቂ ልብኻ ዝትንክፍ እዩ ስቕ ኢልካ ተራ ዘረባ ኣይኮነን ትዛረብ ከክንዲ ጎቦ ዝኾነ እያ ትድርቢ ቃላታ ስልክዕ ደርፊ ድመስል ኣዲክት ክትውለፎ ከማን ትኽእል ኢኻ ትዛረባ ናታ she's such a good hearted person. I hope ኣነሲ ስኒሲ ብኣካል ክፈልጣ ኣይደልን እየ because ሰባት ብከምዚ ደረጃ እንድሕሪ ተቐቢልካዮም ኣብ ሪል ላይፍ ኩሉ ነዚ ንሕና ኣብ ርእሳ ዘለና ስእሊ ከይተተግብሮ ትኽእል እያ ሰብ ስለ ዝኾነት ስለዚ ኣነ ክሪኣ ከለኹ ናይ ብሓቂ ብዙሕ ፅቡቅ ነገር ዘለዋ ኤርትራ በዚያ ጓል እዚኣ ትውከል ምህላዋ ድማ ሓበን እዩ ንኩልና there was this another lady ካብ ኢትዮጵያ ንዓይ በዚ ናይ ስኒት ጌራ ዝተዛረበቶ ደስ በለኒ So one of my buddy brought up the idea that the reason why she uses Habesha a lot in describing Ethiopia is she want to make sure she's inclusive of Eritreans. In this case, I brought up the idea that why must you only want to include Eritrean Habeshas? Don't Eritrea have other people? I mean, Eritrea does a fantastic job of representing the rest of their ethnic groups in the country than we did at one point. But in Ethiopia's case, we didn't have any option but to do it, right? So and she was just like, no, it's just that I want to make sure that they don't feel left out. I don't think Eritreans need you to represent them. They literally made it clear to us that after, you know, our country bombed them actively, bombed the Habeshas bombed. እንታይ ትብል ዘላ መሲልኩም መብዛሕትኦም ኢትዮጵያውያን ሓበሻ ዝብል ቃል ክጥቀሙላ ከለዉ ንኢትዮጵያውያን ኢንክሉድ ንክገብሩ ኢሎም ኣይኮኑን ኢሎም ንኤርትራውያን ንምሕዋስ ዝጥቀሙላ ቃል እያ ትብል ዘላ ኤርትራውያን ግን ብፍፁም ምሳና ክሕወሱ ከም ዘይደልዩ ብኩሉ መንገዲ ነጊሮም ነ ምክንያቱ ኢንፋክት ነቲ ሓበሻ ኢልና ንዛረቦ ዘለና ን30 ዓመት ቦምባ ጌርና ክንጭፍጭፎ ከለና ሓሲብናሉ ዲና ትብላ ኣላ እስከ ድሓን ኤርትራ ብነፍሳ ነቶም ብሄራት ናታ ኢንክሉድ ጌራ ሓንቲ ኤርትራዊ መንነት ፈጢራ ኤርትራውያን እዮም እምበር እትን ኣይብሉን እዮም ኢላ ኢትዮጵያውያን ግን ከምኡ ክንፈጥር ኣይከኣልናን ነዞም ኤርትራውያን ድማ ስለምንታይ ኩሉ ግዜ ኣብ ውሽጥና ዘሎ ኦሮሞ ወይ ሲዳማ ክንሕውስ ዘይንደለኒ ኤርትራውያን ክንሕውስ እንደሊ because Eritreans are popular ኤርትራ ምሕዋስ ኣብ ሚድያ ላዕሊ ደምፃካ and she understood this very well ብዙሓት ኢትዮጵያውያን ብዛዕባ ኤርትራ ግድን ክእትውልሎም መደባት ናቶም ስለምንታይ ውሕዳት ይብሉና ብቁፅሪ ግን ውሕዳት ኣይኮንና ንሕና we are such a powerful people ኣብ ሚድያ ምክንያቱ let's say ኢትዮጵያ 120 ዶላር ክንደይ ሚሊዮን ኣለዎ ኣብ ኢትዮጵያ ኣብ ደገ እውን ኩምዓት ኢትዮጵያውያን እዮም ዘሎ but ናይ ኤርትራ ኦዲየንስ is ኣገዳሲ ዝኾነ ቪድዮ ዝግበር ንኤርትራውያን ክርእዩ ኢሎም እዮም ዝደልዩ ምክንያቱ ኤርትራውያን ኣብተን ዝሃብተም ሃገራት ኢና ንነብር ናትና ቪውስ ድማ ቫልዩ ኣለዎ that's why ድማ ኩሎም ኤርትራውያን ክርእዩ ኢሎም ናይ ዩጋንዳ ቪድዮታት ረእይዎ they talk a lot about Eritrea ኣብ ዛምቢያ ኣይከትኩን እምበር they still will talk about Eritrea because እቲ ኦዲየንስ ናትና ሓደ ሚድያ ይፈልጥ እዩ ይርኢ እዩ ካልኣይ ድማ ኣብ ምዕቡል ሃገራት ስለ ንቕመጥ ኣትራክቲቭ ኢና ንሕና so she really understood this ንኢትዮጵያውያን 10 ግዜ ከመጉስኹም ከለዉ ስለ ድፈትውኹም ጥራይ ኣይኮኑን ክንደይ ኣለዉ ዝሓልዩልና ንሳቱ ዛረበ ፅቡቅ ዘረባይ ግን ጥቕሚ ስለ ዘለዎም እዮም ከምኡ ዝብሉካ እያ ትብል ዘላ ስለዚ ኤርትራውያን ኤርትራዊ ክትብሎም እምበር ሓበሻ ክትብሎም እውን ዝደልዩ ይኮኑን እያ ትብል ዘላ she is right again ብዙ ነገር ይሐቀ ዘለው ዘጓል the Habeshas in Eritrea
actively for 30 years that they decided that they would not be under our anything, and decided to represent themselves, and they are doing a fantastic job. Now, Eritrea is not a country we have a healthy relationship with. So why is it that you focus so much on being facadely on content to want to include Eritrea? Because it's popular, right? Say that, it's popular. It's popular to want to include Eritreans than to include Sidamans. It's sexier. Say that. I know the content creation business. Just She's right. بحفشة إثيوبياويان include كجبر زي دليل بزعبة إيرترا بزوج سجدسو إيرترا إيرترا محواس على السوشيال ميديا popular أقداسيو إنجراس لزلوي سلزي إيرتراويان فلو حاليو سلزلهم سلزي كونس إنجراس لزلوي سيتقال بلود مع عويلكم تزاروا يتحسوا لخبط بت أيتبليات ولا مزلا هبرومي اللي هلو أيفلتاني على السوشيال ميديا كزوريا مسياتني she has a great point كم إيرتراويان تايتو لكم الله support your own نتوم ناتكم حجزون إثيوبيا نيترأي لهم يبلغ it's good إثيوبيا سبق تحسون تلو نيتجري تلو رأيو مجمر يا جناتكم حجزوا ناتكم قريفكم نقانات خدوا لهم ما قللي يخون موارد يخون نبر مخبر يخون ما يكونن they are advising their own people نير تراويان كتوك أملا ما يتفتنوا كتوك أملا تقولوا تخين كون ما قبل بقوم السلام سرحيات ولا مزلات لبوانا تاكمي تراويان بزع بسلا يزلوا نبي حك بزعبير ترى سلام تقدس تخينكم قبل بقوم نتصبق سرح تدي اللي مشقة يتكبروا ميات الله anyway سالسنيت استسانة يلن زركب بزعبير ترى يتزارب زلوا نحنا لما مچم والكا خميلا حفتها خميلا كتكبر الكاتر خلغا دسني زبلاكا كن دسيلنالو نالومي ارستي ابزيا كودك فتني نسنيت محجاز زربا زدلي مثلن سنيت نسنيت محجاز نفسنا محجاز سلازخونه حدراهم انا نغون غوتنسي انت وحده فوت يزغبر زلو حساب زودا نغون غوتنسي فوت زغبر زلو كم خد غبر دما تالينك خفيتكم اب كمبيوتركم غدفوا تاب كفيتكم غدفوا باب في زغلله معلتاوي غبرو حساب زودا زيات رايك بلكم يدلي الو مارس حساب زغودي كم وترو لايك ناغبركم نزي channel سبورت غبرو ثانك يو كبود رسا كبود ولك عدنا تمر لنيتنا ولد لا نبت يا غرتا حنت عباي ملخت رسيه لومي عيد مولد النبي سلازي نخلهم تختلتنا هذا channel يا غرتا بزوت حسابات سلاز نبرنا بقدمت كغبرانا بلكي لومي عيد مولد النبي ناي اسلام ناي اسلامنا هيمانوت تختلت من مسلمنا سلازغونه عيد مبروك بلاكم يدلي نخلهم ايرتراويان مسلم كم دما نقول تختال امنه مسلمنا بدرجه عالم زلو نخل ايرتراون انكو عبز كبر بعلى بقعكم كبل يدلي እዚ ቻነል እዚ ቀዳማይ ክኾኖ ዝደሊ ምናልባት ጉለታት ኣለናዩ ንሓድነት ህዝቢ ኤርትራ ብዝኾነ ይኹን ዋጋ ክንከላኸለሉ እየ ዝደሊ ብዝኾነ ይኹን ዋጋ whatever it requires ሓድነትና ጥንቆ ምስጢር ቀፃልነትና ንህላወና ስለዝኾነ ኣብ ሓድነትና ነክፍረ ከይንብል ናበልኩ ክሰናበተኩም እየ ምዛሓፍተይ ክገትፎ يتتركب